ካብ ተላኣኺ ሊሎ ግና ሰላመይ ዝብሎ። ንዓባ ተላኣኺ ሊሎ ግና ሰላመይ ዝብሎ። እባ ተላኣኺ ሊሎ ግና ሰላመይ በሉ። ካብ ናይ ገንዘብ ድኽነት ዘለዋ፣ ግን ከኣ ብስድራ ቤታዊ ፍቕሪ ሃብታም ዝኾነት፣ ብማሕረስን መጓሰን እትናበር ስድራ ቤት እዩ ተወሊዱ። ኣብ ንእስ ዕድሚኡ ኣስማት ኣሕዋቱን መቕርቡን ብምልግጋብ ናዕታ ምፍጣር ምስ ጀመረ፣ ብመቕረቡን መተዓቢቱን ሃለቃ ኢሳቕ ዝብል ቅጽል ተዋህቦ። ኣብ 1993 ኣብ ንኡስ ዞባ ማይምነ ሞሮቢ ኣብ እትበሃል ዓዲ ተወሊዱ። ኣብ ከባቢኡ ዝጽወት ዝነበረ ዝተፈላለየ ባህላዊ ጸወታታት ክመልኮምን ክርዕሞምን ግዜ ኣይወሰደሉን። ገና ተመሃራይ ሳልሳይ ክፍሊ እንከሎ ብዛራ ስነ ጥበብ ማይምነ ተጸልዩ። ብዙሕ ጨብጨባ ዝተሸለመት ኣርክቢ ሻምብቆ ዘርእስታ ግጥሚ ናብ ተዓዘብቲ ድማ ኣቕረበ። ካብ ተዓዘብቲ ዓብዪ ኣድናቖት ዝፈሰሶ በረኸት፣ ካብቲ ክቱር ባህጊ ትምህርቲ ዝነበሮ ኣቦኡ ግዳ፣ ተግሳጽን ምስባር ናይታ ብኽንደይ ሓርኮትኮት ካብ ንቑጽ ቆልቋልን ዒቃን ሰርሓ ዋጣን ደኣ ኣጋጠሞ። በዚ ዘይተዳህለ በረኸት ንተገዳስነት ወላዲኡ ኣብ ግምት ብምእታው፣ ኣብ ኣካዳሚያዊ ትምህርቱ ጸብለልታ ከርኢ ጀመረ። ነቲ ዝሰርነቖ ዝነበረ ስምዒታት ግጥሚ ካብ ኣብ ጻዕዳ ወረቐት ካብ ምሕንጣጥ እውን ዘይቦኸረ በረኸት፣ 7 ኪሎ ሜትር እናተጓዕዘ ካብ መባእታ ስጋብ ካልኣይ ደረጃ ትምህርቲ ድሕሪ ምዝዛም፣ ኣብ 26 ዙርያ ሃገራዊ ኣገልግሎት ናብታ ኣደ ባህልን ስነ ምግባርን መዲና መንእሰያትን ዝኾነት ሳዋ ኣምርሐ። ዝተዋህቦ ወተሃደራውን ኣካዳሚያውን ኣስተምህሮታት ብብቕዓትን ተገዳስነትን ድማ ዛዘመ። ኣብ መዛዘሚ ትምህርቲ ኣብ ዝወሰዶ ናይ መልቀቂ ፈተና ናይ ዲግሪ ነጥቢ ብምምዝጋብ ናይ ትምህርቲ ቀጻልነቱ ኣውሓሰ። ናይ ስነ ሕጊ ትምህርቱ ንምቕጻል ድማ ናብ ከተማ ዓዲ ቀይሕ ኣምርሐ። ጎኒ ጎኒ ትምህርቱ ሰለይ እናበለ ኣብ ውሽጡ ዝበቆለ ተኽሊ ጥበብ ዝወነነ በረኸት ንኡስ ግዜ ብምሃብ ዝሓፈሶ ምህርቲ ጥበብ እውን ኣይተሳእንዎን። እዚ ጥራይ ዘይኮነ፣ ንትምህርቲ ብብቕዓትን ተገዳስነትን ንመንብሮ ብትግሃትን ተወፋይነትን ኣላሽ ዘበለ መንእሰይ እዩ መንእሰይ በረኸት። ካብ ድኻታት ሓረስቶት ዝበቆለ መንእሰይ በረኸት ኣብ 2019 ብስነ ሕጊ ተመሪቑ። ኣብ ላዕለዋይ ቤት ፍርዲ ከተማ መንደፈራ ከም ተሓጋጋዚ ዳኛ ክሰርሕ ድሕሪ ምጽናሕ፣ ኣብዚ ሕጂ እዋን ናይ ድሕረ መረቓ ትምህርቱ ከጠናቐቕ ሓደ ዓመት ተሪፍዎ ኣሎ። ኣብዚ ንኽበጽሕ ይገጥምዎ ንዝነበሩ ብድሆታት ግን ብኸመይ ይዋጽኦም ነይሩ? ኣብ ኮሌጅ ዝኣተኹሉ እውን ዝተፈላለየ ስራሕ እሰርሕ ነይረ ማለት፣ ከም ብድሆታት ክንዛረብ እንድሕር ኮይና፣ ነቲ ናይ ትምህርቲ መሳለጥያታት ዘድልየካ ማለት እዩ። ኩሉ ዓይነት ስራሕ ማለት እዩ። ብዙሕ ክብል ከለ ግን ዳርጋ ዘይፈተንክዎ ስራሕ የለን። ካብ ብህርኩትና ተመልሚሉ ትግሃት ተዓጢቑ ዝወፈረ እሞ ጾሙ ዘይሓደረ መንእሰይ በረኸት ካብ ተጸባይነት ሓራ ኣብ ዝኾነ መንገዲ ክጓዓዝ እዩ መሪጹ። ብዝረኸቦ ናይ ትምህርቲ ዓወትን ክዛነ ዝቕስብ ተጽዕኖ ሓሳብ ዕድል ዝነፈገ በረኸት ዘጋጠሞ ስራሕ ብዘይ ምስትንዓቕ ተተሓሓዞም። ቀትሪ ኣብ ትምህርቲ፣ ኣብ ትርፌ ግዜ ድማ ኣብ ዘዕበዮ ንጥፈታት ሕርሻ፣ ኣብ እንዳ ፎርኖ ድማ ኣብ ምምስራሕ ባኒ፣ ስጋብ ባስካ ምኹዓት ኣብ ዝኸይድ ዕዮ ተወናጨፈ። ምንባር ቅልስ እዩ ዝበለ መንእሰይ በረኸት፣ ኣታዊታቱ ብምኽዕባት ንሰቡ መሰለ። ንመሳለጥያታት ትምህርትን መጓዓዝያን ዘድሊ ወጻኢታት ከቲቱ ምስ የዕሩኹ ክዘናጋዕ እውን በቕዐ። ናይ ስነ ጥበብ ጉዕዞኻ ስጋብ ዘለኻዮ ደረጃ ኸመይ ይመስል? ተወሳኺ ዘቕረብናሉ ሕቶ እያ ነይራ። ጎኒ ጎኑ ሙዚቃ ብጣዕሚ እየ ዝፈቱ። ሰማዒ እየ ነይረ። እቲ ከባቢና ጭራዋጣ ብጽቡቕ ዝጻወትዋ ሰባት ስለ ዝነበሩ ሰምዕ ነይረ። ካብ ምስማዕ ብጣዕሚ፣ I don't know፣ እቲ ናይ ታዋጣ ድምጺ ኸኣ ደስ ብለኒ ነይሩ። ሜታሊክ ስለ ዘይኮነ እቲ ድምጺ ደስ ብለኒ ነይሩ። ሕጂ ካብዚ ዝብገስ መስለኒ ኣብቲ ናይ ግጥሚ ተገዳስነት ከሕድር ጀሚረ። እንደገና ኣብቲ ናይ ሙዚቃ ኸኣ ዋጣ እዚ ቆልቋል ከምኡ ጌርካ ገለ ኢኻ ትሰርሕ ኣብቲ ከባቢ ዝነበረ። ብኸምኡ እንዳገበርኩ ብጠንቀምቀምኩ ማለት እዩ። ዝረኣየኒ ሰብ ንዓይ ዝኾነ ዋጣ እውን ኣይነበረትን፣ ግን ከምኡታት እንዳገበርኩ ሽዑ ወዲ 11 ዓመት ገለ ኹን ንዓ ክጻወታ ኣቢለ። ክረምቲ ሓሪሰ ካይነጊደ ንዓይ ንዓኽን ንፋስ ስኢነ። ዘይክቱር ባህጊ ጥበብ ዝፈልፈሎ በረኸት፣ ኣብ መባእታ ዝፈለሞ ጠንቀምቀም፣ ጎኒ ጎኒ ትምህርቱ ምስ ጥበብ ምዕላል መሊሱ ወሰኸሉ። ኣብ ዝተፈላለዩ መድረኻት ድማ እጃሙ ከበርክት ጀመረ። ከይትዝረጎ ብዝፈርሓ ዝነበረ ናይ ሓዉ ክራር ብምትንኻፍ፣ ኣብ ንኡስ ዕድሚኡ ናይ ክራር ክእለት ዝደለበ መንእሰይ በረኸት፣ ኣብ ካልኣይ ደረጃ እንከሎ፣ "ዳግማይ ክንራኸብ ኢና" እትብል ግጥሚ ንድንቁርና ገጠመላ። እዛ ግጥሚ ኣብ ዛራ ስነ ጥበብ ማይምነ ብምንኣስ ሓብቱ ቀረበት። ቀዳመይቲ ኮይና ድማ ተሸለመት። እዛ ስራሕ ገለ ካብ ፍርያት በረኸት ኮይና ተሰኒዳ ትርከብ። ኣብ ሳዋ እውን እንተኾነ ኣብ ዝተፈላለዩ ንጥፈታት ካብ ምስታፍ ድሕር ኣይበለን። ስጋብ ናይ ክፍለ ሰራዊት ዝኸይድ ባህላዊ ምንቅስቓሳት ብምክያድ፣ ኣብ ግጥሚ፣ ደብዳበ ፍቕሪ፣ ሓጺር ዛንታ ወዘተ ብምስታፍ፣ ኣብ ምዝንጋዕ ኣባላቱ ቀሊል ዘይኮነ ዕዮ ኣበርኪቱ እዩ። እዚ ጽልዋ እዚ ግን ካበይ እዩ ዝብገስ? ካብ ዝወጻ እውን ሳዕስዒት ዝፈቱ እየ። ዋላ ክሳብ እዚ ሕጂ እዋን ማለት እዩ። ብቆልዓይ ከለኹ ከምኡ ነይሩ። ኣብ መርዓ ጽቡቕ ስዕስዕ ነይረ ገለ። ክስዕስ ከለኹ እተን ኣንስቲ ገለሲ እንታይ ደኣ ንመዓሸ ክስዕስዕ እብላኒ ነይረን ማለት እዩ። ሕጂ ኣብ ሽንጉራዊ እውን ካልኣይ መድረኽ በጺሐ ነይረ ማለት እዩ። እዚ ኣጋጣሚ ብሓፈሻ ዝመስል እቲ ናይ ስነ ጥበብ ኣብ ግጥሚ፣ ኣብ ዜማ፣ ዜማ እውን ከምኡ ዓቕሚ ይፈታተን እየ ማለት እዩ። ዝመስል ሕጽር ዝበለ ማለት እዩ። ብህርኩትና ተመልሚሉ ትግሃት ተዓጢቑ ጾሙ ዘይሓደረ መንእሰይ በረኸት፣ ካብ ተጸባይነት ሓራ ኣብ ዝኾነ መንገዲ ክጓዓዝ እዩ መሪጹ። ኣብዚ ሕጂ እዋን እውን እንተኾነ፣ ኢድካ ዝቖርጥም ፒሳ ኣብ ምስራሕ ዝርከብ በረኸት፣ ዝደለቦ ተመክሮ ኣብ መስሓብ ዓማዊል ዘለዎ ታራ ቀሊል ከም ዘይኮነ፣ ኣብ ናፖሊ መመስርሒ ፒሳ ናይ ኣካል ትዕዝብትና እዩ ነይሩ። ናፖሊ እትው ምስ በልና፣ ናፖሊ ፒሳ በረኸት ንዝእንገዱ ሰባት ኣፋ ሃህ ኣቢላ ኣብ ምሽብሻብ እያ ጸኒሓትና። ኣስታት 32 ዓይነት ፒሳታት ከም ዘለዎ ዝሓበረ መንእሰይ በረኸት ድማ፣ ዓማዊሉ ዝጅምሩሉ ሰዓት ከየርክቦ ኣብ ምትብታብ ከሎ ንትዕዝብቲ ጠበቕ በልናዮ። ንወዲ ሰብ ውሱን ዝበሃል ስራሕ ከም ዘየለ፣ የግዳስ ብኣንጻሩ ይኽእሎ እየ ኢልካ ካብ ኣጉል ስክፍታታት ነጻ ኮይንካን ዝዕመም ስራሕ ኩርዓት ከም ዝኾነ በረኸት መምህር እዩ። ድኽነት መምህር እዩ ዝብል ኣበሃህላ ድማ ኣብኡ ኮፍ ኢሉ ይጸንሓካ። በረኸትከ ብኸመይ እዩ ናብዚ ሞያ ኣቢሉ? እዚ ነገራት እዚ ኸኣ ምናልባት ጸገም የበርትዓካ ይመስለኒ። ኣብቲ ትምህርቲ ኣየሕምቐንን ነይሩ ማለት፣ ጽልዋ ኣለወኒ ብግዜ ብገለ ክትሪኦ ከለኻ፣ ግን ብዙሕ እዚ ዝበሃል ጽልዋ ኣምጺለይ ክብል ኣይክእልን እየ ማለት እዩ። ደሓን ነይሩ ዋላ ኣብቲ ትምህርቲ ማዕረ ግዜ ሪኣ ማለት እዩ። ክሰርሕ ኣለኒ ማለት እዩ። እቲ ዝረኽቦ ዝነበርኩ ዝኾነ ንዓይ ዘድልየኒ ኣብ ሎው ስኩል ከዓ ሪሰርች ትገብር ኢኻ፣ ዕረፍቲ የለን ብሪሰርች ማለት እዩ። ሕጂ ንዑ ዝደካ ዳውንሎድ ክትገብር፣ ፔፐር እዚ፣ እቲ ሪሰርች ፔፐርስ ንብሎ ዘለና ናይ መጽናዕታዊ ጽሑፋት ስለ ዝዳሎ ዝነበረ ንዕኡ ፕሪንት ክትገብሮ ኣለካ፣ ባይንድ ክትገብሮ ገለ ገለ። ሕጂ ናቱ ክሳይ ኣለዎ ማለት እዩ፣ ብድሆ ኣለዎ ማለት እዩ። ብዘይካ እቲ ካልእ ዘድልየካ። ሕጂ ነዚ ከማልእ እንተኾይነ ክሰርሕ ነይርኒ። ድሓር ግን እታ ቀንዲ ንዓይ ክሳይ ዝገበረትኒ እታ ናይ ፒሳ። እታ ፒሳ ኣብ ኣልሲኮ ሞሮ ማማ ደሃብ ዝበሃላ በዚ ኣጋጣሚ ከመስግነን ማለት እዩ። ደይክእል ከለኹ እየ ከይደ። ክኽእሎ እየ፣ ፒሳ ኣይክእልን እየ፣ ግን ክኽእሎ እየ ኢለያ። ሽዑ ከይደ ኣብ ክልተ መዓልቲ ዳርጋ ከይደ እየ። ሓደ ንፉዕ ሰብ ጸኒሑኒ፣ ኮኦፐሬቲቭ ዝኾነ ሰብ ኣርእዩኒ፣ ዳርጋ ኣብ ክልተ መዓልቲ ክኢለ፣ ብሳልሳይ መዓልቲ ባዕለይ ክሰርሕ ጀሚረ። ከምዚ እናበልኩ ለይቲ ለይቲ ኣብኡ ሰርሕ፣ ፋዱስ ገለ ኢኻ ትምለስ ወይ 11 እንተ መስዩ ክሳብ ፋዱስ ገለ ጸንሐ ማለት እዩ። ጽቡቕ ትሕግዘኒ ተሓባበረኒ ነይራ፣ ክሳብ ሳይክል ገለ ትበኒ ነይራ። ከም እንዳገበርኩ ሽዑ ቀጺለ ማለት እዩ። ኣብ መንጎ እውን ረሲዐልካ እንዳ ፎርኖ እውን ጀሚረ ነይረ ብሓደ ቦታ። ኣብቲ እንዳ ፎርኖ እውን ሰርሕ ነይረ ማለት እዩ። ከምዚ እንዳበልኩ እቲ ዘድልየኒ ነገራት መቸም ካብ ዝኾነ ሰብ ከይተጸበኹ፣ ማለትሲ ዝኾነ ዝሕግዝ ክስታይ ከኣ ስለ ዘይነበረኒ ባዕለይ ክሳብቲ ናይ መወዳእታ ስቴጅ ናይ ትምህርተይ ማለት እዩ። ንማዕጺድ ኣእካልን ምምስራሕ ፒሳን ተዛነየሎምን ተናፈሰሎምን። ኣብ ምዝንጋዕ ኮነ ካልእ ኣጋጣሚታት እውን ካብ መዘንኡ ከይተረፈ ማሕፉዳ ስሪኡ ኣውጺኡ ብዘይስክፍታ ክጋበዝን ክጋበዝን እጃሙ ኮነ። ብጸባን ኣጅቦን ዝተረረ ክቱር ባህጊ ስፖርት እውን ዝነበሮ እዚ መንእሰይ፣ ከምቲ ኣብ ኣካዳሚያዊ ትምህርቱን መንብሮን ጎብለል ኮይኑ ዝወጸ፣ ብዝዓበየሎም ሜላታት ቅልስን ትረት ኣካላትን ተጠቂሙ፣ ኣብ ሓደ ናይ ባህላዊ ስፖርት ውድድር ንመወዳድርቱ ሓመድ ዘስዓመሉ ኣጋጣሚ እውን ሰኒዱ እዩ። ኣብዚ ሕጂ እዋን ኣብ ምዝዛም ናይ ድሕሪ ምረቓ ትምህርቱ ማስተርስ ዝርከብ በረኸት፣ IP ዝበሃል ዓውደ ትምህርቲ ኣብ ምጽናዕ ይርከብ። IP ግን እንታይ ማለት እዩ? እወ፣ ሕጂ IP ኢንተሌክቹዋል ፕሮፐርቲ እንድያ። እታ IP ኢንተሌክቹዋል ፕሮፐርቲ ሎው ማለት እዩ። ክፍሊ ናይ ሕጊ ኮይኑ፣ እቲ እንታይ ዘጽንዕ ኢንተሌክቹዋል ስሙ ከም ዝሕብሮ፣ ኢንተሌክት ክንብል ከለና እቲ ርእሲ ወይ እቲ ኣእምሮ እንዲ። ሕጂ ስነ ኣእምራዊ ንብረት፣ ሕጊ ናይ ስነ ኣእምራዊ ንብረት ማለት እዩ። ኩላትና ከም ንፈልጦ ንብረት ዝተሓዝ ዝጭበጥ ገለ እዩ። ዝውነን፣ እቲ ኩሉ ሰብ ዝፈልጦ ማለት እዩ። ኣብዚ ቀረባ እዋን ማለት ኣብ ዝሓለፈ ዘመናት ግን ከም ሓድሽ ተርእዮ ወይ ከም ሓድሽ ንብረት ተባሂሉ ብብዝሒ ታሽሙ ኣብዚ ሕጂ እዋን ሸፈነ ዝረክብ ወይ ኣብ ዝያዳ ገስጋስ ዝረክብ ዘሎ ግን እዚ ስነ ኣእምራዊ ንብረት ንብሎ ዘለና። ስነ ኣእምራዊ ኣይተሓዝን እዩ፣ ኣይጭበጥን እዩ። ፍርያት ናይ ኣእምሮ እዩ ኸዓ። ኣእምሮ እዩ ዝወልዶ ማለት እዩ። ዝተጻፈፈን ዘይተጻፈፈን ጥበባዊ ስርሓት ዘለዎ መንእሰይ በረኸት ኣብ ብርክት ዝበሉ መድረኻት ክሳተፍ በቒዑ እዩ። ኣብ ሻሙናይ ሃገራዊ ፈስቲቫል ሳዋ፣ ዩኔስኮ ኣብ ዝወደቦ ባህላዊ ምዝንጋዕ፣ ሃማመተኤ ኣብ ዝወደቦ ናይ ኮለጃት ምዝንጋዕ፣ ወዘተ ብተወሳኺ ኣብ ውድድር ሸንግረዋ 2018 እውን ብባህላዊ ሳዕስዒት ገለ ካብቶም ዘይተዓወተሎም ግን ከኣ ደሓን ዝኾነ ምትብባዕን ርእሰ ተኣማንነትን ዝተገዝመሎም ፍርያት እዮም። ምስ ግጥሚ ምዕላል ከም ዝፈቱ ዝሓበረ እዚ መንእሰይ፣ ብዛዕባ ግጥሚ ሓፈሻዊ መብርሂ ክህበና ትጽቢትና እዩ ነይሩ። እወ፣ ሕጂ እቲ ኣፋዊ ከምቲ ዝበሃል፣ ከም ስሙ ማለት እዩ፣ ናይ ኣፍ እዩ። ጽሑፍ ኣብ ዘይነበረሉ እዋን ዝዝውተር ዝነበረ እዩ። ኣፋዊ ኩሉ ሻዕ ብጽሑፍ ዝኸይድ ኣይነበረን ማለት እዩ። ግን ካብቲ መበቆል ናይ ግጥሚ ወይ ናይ ስነ ግጥሚ ብሓፈሻዊ ናብ ሊትሬቸር ብግድምናስ ንሱ እዩ ግጥሚ እዩ፣ እቲ ኣፋዊ ግጥሚ እዩ ዝበሃል ዋላ ኣብ ዓለም ድሕሪ ክሳይ ርኢናዮ ማለት እዩ። ሕጂ ኣነ ብናተይ ክሪኦ ከለኹ እዚ ኣፋዊ ግጥሚ እንታይ ጸልዩኒ ኢለ ይሓስብ እየ ሕጂ ኣነ። ማለት ቅድሚ ትምህርቲ ሰልጠና የለን፣ ዝኾነ ስልጠና የለን። ዝጸልወካ ወይ ናተይ ሞዴል ዝብሎ ወይ ኣርኣያ ዝብሎ ገለ ኸኣ ኣይነበረን፣ ቆልዓ እየ ነይረ ማለት እዩ። ግን ምናልባት እንታይ ኢለ ይሓስብ፣ እቲ ኣፋዊ ግጥሚ ብመልክዕ ዝተፈላለየ ዓይነታት፣ ንኣብነት ናይ ደርፊ ኣሎ፣ ኣብ ዝተፈላለየ ደርፊ፣ ካብ ጻህያይ ጀሚርካ ማለት እዩ። ናይ ጸሃየ ደርፍታት ኣሎ ዝጋጣጥም እዩ። እንድሕር ርኢናዮ ማለት ንኣብነት፣ እዛ ኢደይ ዋሊብዎ ጸሓይ ኣራርቦ ምሸት ሸት ናይ ኣጋ ምሸት። ሕጂ እቲ ናታ ስነ ኣእምራዊ ከዓ ዝደጋገመ ነገር እንተሎ ናቱ መቕረት ኣለዎ፣ ኣይትርስዖን ኢኻ ከዓ። ኣብ ርእስኻ ንሱ ድሕር ደጋጊምካዮ፣ ንስኻ ከዓ ልክዕ ብኡ ዓይነት ክትዛረብ ወይ ክትብል ኢኻ ትጅምር ማለት እዩ። ሕጂ ካብ ጸሃያ ጀሚርካ፣ ከም ዝብለካ ካብ ገጠር፣ ካብታ ሓውሲ ከተማሲ፣ ቅድሚ ትምህርቲ ምጅማር እየ ናብዚ ገጠር ወፂአ ማለት ቅድሚ ማይ ዝርከብ ዓዲ። ኣብኡ ሕጂ እቲ ናይ ጸሃያይ፣ ናይ ሕፀ፣ ናይ ባ ምቁንጣጥ፣ ናይ መርዓ፣ ጨፈራ፣ ካልእ ዝተፈላለየ ዋላ ናይ ቆልዑ ኣሎ። ኣዝግነኒ ብምንታይ ብኸምዚ እንዳበልካ ትብሎ፣ እዚ ያላኻ ዝበሃል፣ ከምዚ በበለለይ በ ገለ ትብሎ፣ ኣነ ከምዚ ሓሊበ ገለ ዓይነት ማለት እዩ። እዚ ጸልዩኒ ኢለ እየ ዝሓስብ። ምናልባት እዚ እውን ዓሌት ናይቲ ኣፋዊ ግጥሚ ንብሎ ዘለና ወይ ስነ ግጥሚ ናቱ ኮይኑ፣ ሕጂ እዚታት እዩ ንዓይ ጸልዩኒ ዝብሎ ማለት እዩ። ምስቲ ዘመናዊ ክርኢ ከለኹ፣ ምናልባት ኣብ ኣፋዊ ግጥሚ እቶም መለክዒታት ወይ እቲ ኬሚስትሪ፣ እቲ ስነ ቀመም ናይ ግጥሚ ኣለዉ እዮም፣ ግን ዝተገልጹ ኣይኮኑን ወይ ብልክዕ ዝተመቓቐሉ፣ ሽሞም ተፈሊጡ ኣበየናይ ካተጎሪ ይኣትዉ ዝተበሉ ገለ ኣይኮኑን፣ ሰብ ኣይኮኑን። ግን ብኮመን ሰንስ፣ ብውሽጣዊ ናቱ፣ ብገምሪ፣ ብክስታይ ሰብ ይጥቀመሎም፣ ይሰርሓሎም። ኣብቲ ዘመናዊ ክንመጽእ ከለና ግን ዝጸሓፊ ዝጸሓፍ እንተኾይኑ ኩሉ ነገር ዘማልአ፣ ንኣብነት ሓደ ግጥሚ ክበሃል እንተኾይኑ እንታይ እዩ ናቱ ናይ ሚኒስተር እንድሕር ኣቲኻ ኣብቲ ናቱ ኣሰራርሓ ኣፋዊ ንብሎ ዘለና ብኣፍ ዝኸይድ ዝነበረ ፍሉይ መለለዪ ከዓ ዝበዝሑ ብሓደ ናዕታ ዝውድኡ ዝነበሩ እዮም። ባይዘወይ እዚ ብልጫ እዩ ንዓይ። ከም ሓደ ብልጫ እንታይ እዩ? ኣብ ሓንቲ ናዕታ ክትውድእ እንተኾይንካ ቁጠባ እዩ፣ ግጥምኻ በቃሪ እዩ። ሕጂ ናብኡ ይኣስረካ ኣሎ ማለት እዩ። ካብ ብናጽነት ትሰርሖን ካብዚአን ከይትሓልፍ ኢሉ ሰብ ክሳይ ዝገበልካ ፍልልይ ኣሎ። ሕጂ ማዕረ ክንደይ ናይ ፈጠራ ዓቕምኻ ይሕይል ኣብቲ ዝጸበበት፣ በዚ ዓይነት ክሪኦ ከለኹ ማለት እዩ። ክናፍቐካ እየ ጸገም ድርኣይ ተደራቒሙ ድበ ድሌታተይ ምስ ተኣውየ፣ ክቡር መሪር ንብዓተይ ከም ኣይሂ ማይ እናዛረየ፣ ሕዝ ግድፍ ከብሎ ንምራን ንሕኑቕ፣ ንስኻ ግን ገጥ ኢልካ ወይከ ዝለቕ ውለቕ። ትርክስ ኣይበለካን ዓለም ሕሉበይ ንጹፈይ እናፍረሰት፣ ቅንጭ እኳ ነጋዶ ሽባቦ መርከበይ ቃልቃል እናበለት። ዕንትር ኢልካ ግትር ግውድ ንደረት ትርኢታት ስውር ግርድ፣ ዝለመድክዎም ምርጫታት ምንጥል ጥራሐይ ብዘይ ገለ ጢልጢል። ዝነበረ ጠፊኡ ዘሎ ተሓቢኡ ምህሮ ተመክሮ ጥበብ ኣእምሮ ዝሮምሮ ኮይኖም ገረውረው ገረወይናይ ኮይንካስ ደው። ኣብቲ ካብ 6 ክሳብ 11 ታሕሳስ 2021 ብሚኒስትሪ ፍትሒ ኣብ ዝተዳለወ ሕግን ህንጸት ሃገርን ዝተሰምየ ቅነ ሕጊ ብፍዮሪና ዝቐረበት ዓንዲ ህላዌ ዝተሰምየት መዝሙር፣ ግጥምን ዜማን፣ ኣንዋር ስዒድ ዝኣለያ ብነፍሰየ ናይ መድረኽ ድራማ ድርሰት፣ ኣብ መጋባእያን ኣይደልን የቆለብ ቆልዓን ባዕሉ ዘቕረበን ግጥምታት ፍርያት በረኸት ክኾና ከለዋ፣ ብኢልሃም መሓመድ ተዘይማ ዝቐረበት ኣብ ጽላል ሕጊ ዘርእስታ ደርፊ እውን ግጥሚ በረኸት ከይኮነት ኣይተረፈትን። መብርሂ ናይታ ኣብኡ ዝቐረበት መዝሙር ከኣ ብኸመይ ይገልጾ? እቲ ቅነ ሕጊ ዘድለየሉ እውን ኣፍልጦ ናይቲ ሕጊ ንኽሰፍሕ፣ እቲ ህዝቢ ክፈልጦ፣ ፕላስ እቲ ከመይ ይመስል እቲ ፊድባክ ናይቲ ህዝቢ ኸኣ፣ ከመይ ትዕዝብቱ እቲ ሕግን ኣብቲ ምሕደራ ሕግን ዘሎ፣ ንኸምኡ እቲ መደብ እውን ነይሩ ካብ ብንግሁ። ሕጂ እቲ ቴማ እንታይ እዩ? ሕግን ህንጸት ሃገርን እዩ ዝብል ነይሩ። ሕጂ ኣነ እንታይ ክሰርሕ ደልየ ነይረ ኣብዚኣ፣ እታ እንታይ ሽሙ፣ መዝሙር? ሕጊ እንታይ ምዃኑ ቁሩብ ገለ ነገር ነቲ ሰብ ብዝርድኦ ገለ ክብል ኣለኒ ኢለ ይሓስብ ነይረ። ሕጂ እንታይ እያ ትብል ንሳ? ብሰላም ንስኒት ሓቢርና ክንነብር፣ ብኽብሪ ክንነብር፣ ንሕጊ ነኽብር። ከናብር ዝነብር ሓላፍ ዘላፍ ርእዩ፣ ርቱዕ መለክዒ ዓንዲ ህላወ እዩ። ብሞራልን ዲስፕሊንን ዝተመልመለ መንእሰይ ተሰንኪቱ መሶብ ከም ዝኸውን በረኸት ህያው ኣብነት እዩ ክንብል ንደፍር። እቲ ምንታይሲ ምርኣይ ምእማን ስለ ዝኾነ። ኣብ ሓጺር እዋን ነገራት ቆብ ናይ ምባል ጥበብ ዝዓጠቐ መንእሰይ ንስነ ጥበባዊ ዓቕሙ ክብ ኣብ ምባል ዝሕግዝዎ ብርክት ዝበሉ ስልጠናታት እውን ኣጋጢሞም እዮም። ኣብ ወርሒ 8 2021 ብዝናር ጥበባት ማእከል ዝተኻየደ ናይ ስነ ግጥሚ ኣስተምህሮ ከም ኣብነት ክንጠቅስ ንኽእል። ጎዩ ዘይደክም፣ ብፍቕሪ ስፖርት ዝሃጠረ፣ ተማሂሩ ዘይሰንፍ፣ ሰሪሑ ዘይርብርብ፣ ካብ ፒሮ ናብ ማዕጺድ፣ መሊሱ ናብ ፎርኖ፣ ደሓር ናብ ላፕቶፕ፣ በቃ ምቁርን ኣዛናይን በቲ ሓደ፣ ካብ ተጸባይነት ዘገላግል ድማ በቲ ካልእ እዩ ህይወት መንእሰይ በረኸት። ኣቦይ ናይ ህይወት መምህረይ እዩ ዝበለ በረኸት፣ ሓንቲ ንዕኡ ኣይትበቅዕን እያ ዝበላ፣ ኣብ ጸገም ቦቒልካ ህይወተይ ክትቅይስ ዘርእስታ ጣዕሚ ዜማ፣ ኣብ ትምረት፣ ኣብ ትጽዕነት፣ ኣብ ትማእከሉ ሰቲኻዮ ኢኻ ዕረ ምስ ዓንዴሉ፣ ኣብ ትምንባር እናነበርካ ብግምጣሉ ኣብጺሕካኒ ኢኻ ኣብ ዘለኹሉ እትብል ነብኡ ዘዜመሉ ደርፊ እውን ኣይበቐቐልናን። ናይ መጽሓፍ ሕልሚ ኣለኒ ዝበለ መንእሰይ በረኸት፣ ድሕሪ ዓመት ምስኡ ትምረቕ መጽሓፍ ናይ ምድላው መደብ ከም ዘለዎ ብምሕባር እዩ ተፋኒና። ናበይ ከም ዝኸይድ ዝፈልጥ ሰብ ኣበይ ከም ዘዕርፍ ይፈልጥ እዩ። ዓቕልን ትዕግስትን ዝሰነቐ ድማ ግድን ይዕወት እዩ። ሓርኮትኮት ዝበለ ረሃጽ እውን ጻምኡ ግድን እዩ። ወናኒ ናይዞም ክብርታት ምዃን ድማ ዝዓበየ ብልጫ እዩ። ስለዚ ብትግሃት ንበገስ፣ ብተወፋይነት ንዕየ፣ ዘሐጉሰና ምህርቲ መታን ክንሓፍስ ናብ ኩሉ ኣንፈት ንበገስ። ኣብ ጽናሕ ቦቒልካ ህይወተይ ክትቅይስ፣ ተለብሊብካ ኢኻ ብስንባደ። ኣብ ጽናሕ ቦቒልካ ህይወተይ ክትቅይስ፣ ተለብሊብካ ኢኻ ብስንባደ። ኣብ ትሕረት፣ ኣብ ትምረት፣ ኣብ ትማእከሉ ሰቲኻዮ ዕረ ምስ ዓንዴሉ፣ ኣብ ዘይምንባር እናነበርካ ብግምጣሉ፣ ኣብጺሕካኒ ኢኻ ናብዚ ዘለኹሉ። ኣነ ክብል ኣነ ዘኾንካኒ፣ ስንቂ ህይወት ኩሉ ኣስኒካኒ፣ ሓዊስካኒ ናብ ሰብ ናብ ዓለመይ፣ ብህሰትካ ቀሊዐ ወሰነይ፣ ጠለናቲፍካይ ካብ ካድራ ኩነት ኣርሒኻዮም በርታት ህይወት ኣያይ ምንባረይ፣ ኣቦይ ወላዲ ወደይ መምህረይ፣ መምህረይ ኣርኣያ ኩሉ መላኺ ጸገም ልሳን ከፊትካ ኣነ ክዕዘብ።